ሰላም። ዜጋ ከመይ ኢና ንገልጾ? ባህርያቱ ከ ከመይ ክኸውን ይግባእ? ጭፍራ እንታይ ማለት እዩ? ሓደ ልቢ ሓደ ህዝቢ እንታይ ማለት እዩ? እንስሳታት ዝፋረይሉ ግዜ ኣለዎም። ከልቢ ግን ፍልይ ዝበለ እዩ። ጽምዋ ምስ ረኸቡ ጥራሕ እዮም ስርሖም ዝጅምሩ። ድሕሪኡ ከዓኒ ስለ ዝጣበቑ ቆልዓ ኩሉ ግዜ ብበትሪ፣ ብእምኒ፣ ብገለ እንዳደግደካ ደድሕሪኦም እዩ ዝኽየድ። ስለምንታይ ምዃኑ ኣይርድኣንን፣ ግን ኣብ ዓድና ጥራሕ እዩ ከምኡ ዝርኢ ዝነበርኩ። ክሳብ ሕጂ ከምኡ ኣሎ ዶ ወላ ገዲፎሞ? ከምኡ እውን ዓይኒ ጃንሆይ ዘንቆረ ተማሃራይ ብዛዕባኡ ክዕለኩም እየ። ኣስዒበ ድማ ቃላት ትርጉም ጥራሕ ኣይኮነን ዘለዎም፣ ቃና እውን ኣለዎም። እቲ ነድምጸሉ ቃናን ኣበሃህላን ትርጉም ኣለዎ። መጨረሻ ከኣ በርጌስ እንታይ ማለት እዩ? እዚ ዛዕባታት ነጋሪት 223 እዩ። ሰናይ ምክትታል። ቅድሚ ምጅማርና ሓጻር መልእኽቲ እንህለት። ቅድሚ ገለ መዓልታት ሓደ ሰብ ጸርፊ ስኢኑ ወይ ጸርፊ ተወዲእዎ ይመስለኒ ለማኒ ሳብስክራይብ ኢሉ ዝጸርፈኒ ዘሎ መሲልዎ። እንህለት ሕጂ እውን ነጋሪት 223 193 ሳብስክራይብ ዓጺዳ ኣላ። ከምቲ ናታትኩም ሕረር ደኣ በላ ይብለካኒ። ንኺድ ጥራሕ፣ እታ ሳብስክራይብ ከኣኒ እንህትልኩም ኣይትረስዑ። የቐንየለይ ኣቐዲመ። በዚ ኣጋጣሚ ከኣ ንኹሎም እቶም ጽፉፋት ተዓዘብተይ፣ ብጾተይ፣ ፈተውተይ የቐንየለይ ይብለኩም። እዚ ጸርፍን ጽያፍን ከተንብቡ እንታይ ገበርኩም? ኣነ ከኣ ከልግሶ ስለ ዘይደሊ ኩሉ ሰብ ከም ድላዩ ክገልጽ ይኽእል እዩ፣ ክመሃሩ ይኽእሉ እዮም ገለ እንዳበልኩ ስለ ዝገደፍኩዎ፣ እዚታት ክትርእዩ ከለኹም ደስ ከም ዘይብለኩም እፈልጥ እየ። ስለዚ እቕሬታ እንዳበልኩ ካብ ሎሚ ንንዮ ጽያፍ ዘበለ ነገር ኣብቲ እንዳ ጓሓፉ። እዞም ዘንጸርጽሩ ደገፍቲ እዚ ስርዓት ዝጻረፉ፣ ጽያፍ ዝዛረቡ ምኽንያት ኣለዎም። እቲ ምኽንያት ከኣኒ እቲ ንሕና ንብሎ ዘለና ምእንቲ ህዝብና ንጣበቆ፣ ምእንቲ ፍትሒ ንጣበቆ ደስ ስለ ዘይብሎም ናይ ኮረኦም መግለጺ እዩ። ነዚ ነገር ክገልጽ ከኣ ብዙሕ ኣብነታት ክገብር ስለ ዝኾንኩ ደስ ክብለኩም ተስፋ ገብር። መጀመርታ ብዛዕባ ኣንስቶም ዝቕጥቅጡ ሰኽራማት ሰባት ብዛዕባኦም ክዛረብ እየ። ኣብቲ ባህልና ዘሎ እንድዩ እዚ ኣንስቲ ምቕጥቃጥ፣ ሰኺርካ መጺእካ ኣደራዕ ኣብታ ሰበይቲ እዩ ዝወርድ። ኣደ ቆልዑ እንተኾይና ከኣ እቶም ቆልዑ እንዳበኸዩ እንዳተሰቀቑ ይነብሩ። መጸ ከኣ ሕጂ ክቕጥቅጣ እዩ ገለ ይብሉ። ቆልዓ እንድሕሪ ኮይኑ እንታይ ይገብር? ኣንጎልኡ ሒዙ ይበኪ ይቑዝም ጥራሕ። ምኽንያቱ ዝገብሮ ነገር የብሉን፣ ሓይሊ የብሉን ነቲ ሰብኣይ ክተፋነኖ ወይ ክብድሆ። ጽንሕ ኢሉ ግን ቁሩብ ጉብዝ ክብል ከሎ ሓላፍነት ይስምዖ እሞ ኣብ መንጎ ኮይኑስ ክኣልዮም ወይ ክፍንትቶም ይፍትን እዩ። ዳሕራይ ከኣ ክበዝሖ ከሎ፣ እዋእ፣ መዓዝ እየ ዝዓቢ ነዚ ነገር እዚ ደው ከብሎ ይብል። ቁሩብ ግብዝ ምስ በለ ከኣ ትብኡ ወስ ክብል ክርእዮ ከሎ ከይዱ ጣዕ ይሕዞ። ኣቦ፣ ይኣኽለካ፣ ሕጂስ ኣብዚሕካዮ። ይኣኽለካ፣ ስቕ ኢልካ ኣይትቐጥቅጣ ኣብ ቅድሜና ሰበይቲ፣ ኣዴና እኮ ኣይትረስዕ፣ ገለ ኢሉ ተሪር ዘረባ ስለ ዝዛረብ፣ ወይለይ፣ እዘን ኣቑርዕቲ ጎቢዘን ካብ ሕጂ እኒኦ ኣየስራንን እየ ይብል። ጠባዩ ይቕይር። ብዙሓት እውን በቲ ናይ ደቆም ጸቕጢ ኣብ ጽቡቕ ጠባያት ይምለሱ እዮም። ሽዑ፣ "መዓረይ ከመይ ዒልኪ? ቡን ድንስተ መዓረይ" ክብሉ ጅምሩ። ከምዛ ሓድሽ ፍቕሪ ጅምሩ ዘሎ ምስ ተናንሶም ጽቡቕ ሓዳር ይቕጽሉ። እሞ ሕጂስ ብዛዕባ እሱራትን ውጹዓትን ህዝብና ክንዛረብ እኮ ኣለና። እቶም ትቃወሙ ዘለኹም ሰባት፣ እቶም ንዓና ትቃወሙ ማለተይ እየ። እንታይ ኢኹም ኮንኩም? ኣቆልዑት ስለ ዝኾንኩም ዲኹም ኣንጎሎ ሒዝኩም ትበኽዩ ዘለኹም? ጌጋ እዩ ገለ ዲኹም ትብሉ ዘለኹም? ዋላ ጌና ጌጋን ቅኑዕን ኣይትፈልጡን ኢኹም? ወይ ድማ ቁሩብ ጉብዝ ኢልኩም ኣሎ፣ እባእ ሓይሊ ኣለኒ ግን እንታይ ገደሸኒ፣ መሊሹ ኸኣ ንዓይ ተላሃመኒ ኸኢልኩም ፈሪህኩም ኢኹም ሱቕ ትብሉ ዘለኹም። እቶም ዝጎበዝኩም ከ ነቲ ሰብኣይስ ደው ከተብልዎ ትኽእሉ? እንታይ ኢኹም ትገብሩ? ኣቦ ይኣኽለካ፣ ሕጂስ ኣብዚሕካዮ፣ ጠባይ ግበር፣ እዛ ሰበይቲ መዓልቲ መዓልቲ ትቕጥቅጣ እንዳበልኩም ተፈራርህዎ ዶ? ጸቕጢ ትገብሩሉ ዶ? ወይ ሱቕ ኢልኩም ኢኹም ትጥምቱ እንዳቐጥቀጣ ምሸት ምሸት? እምበኣር ኣብ ኤርትራ እዚ ኣጋጢሙና ዘሎ፣ እቶም ዓቕሚ ዘይብሎም ዓቕሚ የብልናን ኢሎም ኣፎም ኣይሕዙን እዮም፣ ወይ እኳ ደኣ ጸርፍን ውርደትን ይውስኽሉ። እቶም ዕብይ ዝበሉ ከኣኒ ሕማቕ ኣብነታት እንድሕር ኣለዎም ነቲ ሕማቕ ኣብነታት ጥራሕ የጽንዑ። እቶም ዕንጅሉ፣ እቶም ዓበይቲ ከኣኒ ጌጋ እንዳረኣዩ ከሎ ተመሊሶም ነታ ኣዲኦም ስቕ ኢልኪ ዘይትቕጥቀጢ ከም ሰበይቲ፣ እንታይ ገደሸኪ ስቕ ኢልኪ ተእውይን ትብልን ሽግር ትገብሪ፣ መጺእዎ ሓሪቑ ኣሎ፣ ሰኺሩ ኣሎ፣ ክሳብ ዝሕለሉ ግደፍዮ ዝብሉ እውን ኣለዉ። እሞ እቲ ዝግበር ዘሎ ነገር ደስ ዘይበሎ ሰብ ሓሳቡ ክገልጽ ወይ ክቃወም ከሎ እዚ እዩ ዘጋጥሞ ዘሎ። እዚ ባህርያት እዚ እዩ ዘጋጥሞ ዘሎ። ሕጂ እታ ሰበይቲ ከም ተራ ዜጋ ጌርና ንቑጸራ። እቲ ዝቕጥቅጥ ዘሎ ከኣ እቲ ስርዓት ጌርና ንቑጸሮ። ንስኹም ከኣ እቶም ካልኦት ዜጋታት፣ ኩላትና ዜጋታት ኢና። ጌጋ ክንርኢ ከለና እንታይ ኢና ንገብር? እንታይ ኢና ክንገብር ዘለና? እዚ እቲ ሕቶ ናብ ኩልኹም ወሪዱ ዘሎ፣ ሓሓሲብና መልሲ ባዕልና ንርከብ። ግን ጌጋ እንዳርኤኻ፣ ጌጋ ምዃኑ እንዳፈለጥካ፣ ነቲ ጌጋ ዝብል ዘሎ ስለምንታይ ጌጋ ዝበልካ ኢልካስ ክትመዓቶ እንታይ ይበሃል? እዚ ትርጉም ኣይረኽበሉን እየ ኣነ። ምኽንያቱ ዜጋ፣ ኣነ ዜጋ ከምኡ ስለ ዝኾንኩስ ምሳይ እዩ ክስራዕ ዘለዎ፣ ምስቲ ሓያል ክስራዕ ይብሉ፣ ምስቲ ሰኽራን ኣቦ ክስራዕ ይብሉን። ምስታ ኣዲኡ እዩ ክስራዕ ዘለዎ። እታ ትቕጥቀጥ ዘላ፣ እታ ትጭፍጨፍ ዘላ ኣዲኡ ምስኣ እዩ ደው ክብል ዘለዎ። እታ ኣደ ከኣ ከም ዜጋ ጌርኩም ቁጸርዋ ሓይሊ ስለ ዘይብላ። ካልኣይ ኣብነተይ ብዛዕባ ማዘር ኢንድያ እዩ። ናይ ህንዲ ፊልም ኣብ ሃገርና ውሩይ እዩ ነይሩ። ማዘር ኢንድያ ትበሃል ነይራ ሙቪ፣ ሰብ ተጸለለት። እቶም ንኣሽቱ ይዝክርዋ ንኹም፣ ኣብ 60ታት ድዩ ገለ እዩ። ንዓኣ ዘይረኣየ ሰብ የሎን ዳርጋ ኣብ ኤርትራ ኣብቲ ናትና ዕድመ ዘሎ ሰብ። ኣነ ሽዑ ኣብ ራብዓይ ክፍሊ እየ ነይረ። መምህርና ኣሕመድ ይበሃል። ሓዉ ስዉእ ቸኪኒ እዩ። ኣሕመድ እምበኣር ውዑይ እዩ ነይሩ። ኣብቲ ግዜ እቲ እንታይ ዕድሚኡ፣ 21 ገለ እንተኾነ እዩ፣ መንእሰይ እዩ ነይሩ። ሕጂ ኣነ ኣብታ ቅድሚት እየ ኮፍ ዝብል ነይረ። ብጣዕሚ ቁልጹም ንእሽተይ እየ ኸኣ ነይረ። ሕጂ እሱ ነተን መምሃራን፣ ናይ ኣብቲ እንዳ ኣዋልድ ኢና ንመሃር ነይርና፣ ናይ ወዳት ንበይኑ ነይሩ፣ ናይ ኣዋልድ ከኣ ንበይኑ ነይሩ። ሕጂ እተን ኣዋልድ እቲ ክፍልታት ፍንስቴራታት ነዊሕ ኣለዎ። ሕጂ ብኡ ኮፍ ክብላ ከለዋስ ክትሪኤን ከለኻ ከምዚ ኣውቶቡስ ደይበን ዘለዋ እየን ዝመስላ። ሕጂ ንኸይድ ኣብኡ ሓደ ነይሩ ዕብይ ዝበለ ካባና፣ ፍቕሪ ሒዝዎ ምስ ሓንቲ ካብኣተን። ዕርፍቲ ገለ ክንወጽእ ከለና በበይንና ኢና ንወጽእ፣ ንሳተን ኣብኡ ንርእየን፣ ኣብኡ ይኸይድ ሒዙና። እቶም ክንድኡ ቁሩብ ጉብዝ ጉብዝ ዝበሉ ብክልተ ጎኑ ይኾኑ፣ ንሕና ከኣ እቶም ንኣሽቱ ድሕሪኡ ንስዕቦ። ሕጂ ሳዕሪ ኣሎ፣ ኣብቲ ሳዕሪ የንገርግር፣ ሜሬ መሃበት ገለ እንዳበለስ ይደርፈላ። እታ ቆልዓ ከኣ ትሓፍር፣ ጠባያት ናይ ሃገርና ትፈልጥዎ እንዲኹም፣ ኣብ ትኣትዎ ጠፍኣ። ንመን እያ ዋላ ክትከስስ ከማን ኣይትኽእልን እያ፣ ንመምህር ከምዚ ብለኒ ኣሎ ወይ ከምዚ ገብረኒ ኣሎ። ኣብ ሃገርና ከም ትፈልጥዎ ጓል ኣንስተይቲ ቀደም ኣይትካሰስን እያ ነይራ። ዘለዋ ነገር ተጸሚማ ሓቢኣታ እያ ትኸይድ። ከምዚ ሕፍረት ተመሊሳ ንሳ ትሓፍረሉ ኸውን እቲ በደል ትብደሎ ዘላ። ሕጂ ኣሕመዲ ደብዳቤታት ሰድድ ኣብተን መማህራን ኣብኡ ዘለዋ። ንዓይ ይጽውዕ፣ ወረቐት ይጽሕፍ፣ ዳሕራይ ይብለኒ፣ ይመጽእ፣ ክስቶ ሃባ ብለኒ። ሎሚ ናብ ሓንቲ መምህር ኸይድ፣ ጽባሕ ናብ ሓንቲ መምህር ኸይድ፣ ወረቓቕቲ። ንሰን ከኣ የንብባ፣ ጽናሕ ኣብ ዝብላኒ ይርእያ፣ ይምልሳ፣ መልሲ ከኣ ጥቕልል ጥቕልል ኣቢለን ይህባኒ፣ ሒዘሉ ኸይድ፣ ይስሕቕ ገለ። ኣብ ሰሙንሲ ክልተ ግዜ፣ ሰለስተ ግዜ ከምኡ ገብር ነይረ ኣብ ሰሙን። ሕጂስ ፖስትማን ኮይነ ናቱ። ደሓር ሓደ ግዜ እንታይ እዩ ዝጽሕፍ ዘሎ ኢለ ሲሪየስ ሒዙኒ ውጽእ ምስ በልኩ ከይደ ከፊተ ርእየያ። እተን መማህራን ዝነበራ ኣብቲ ግዜ እቲ። ሕጂ ሓደ መምህር ነይሩና ኣምሓራይ። ነዊሕ እዩ። እዚ ክሳዱ ኸኣ ከምዚ ናይ ዘራፍ እዩ ዝመስል። ነዊሕ እቲ ክሳዱ። ሕጂ እቶም ገለ ርጉማት ተምሃሮ ዝነበሩ ነዚ መምህር ሳጓ ኣውጺኦምሉ። ስጋድ ጀበነት ትብልዎ። ስጋድ ጀበነትሲ ከምዚ ክሳድ ጀበና ማለት እዩ። እቲ ክሳዱ ነዊሕ ክኸይድ ከሎ ከምዚ እንዳበለ እዩ ዝኸይድ። እታ ክሳዱ ካብ ማዕዶ ማዕዶ ተለልዮ። ሓደ ግዜ ዓሊ ዝበሃል ነይሩና፣ ኣላህ ይርሓሙ፣ ኣብ ኣውስትራልያ ሞይቱ ቅድሚ ገለ ዓመታት። ኣብቲ ግዜ እቲ ዝኾነ ጥራዝ ክትገዝኦ ከለኻ ካብ ድኳን ናይ ሃይለ ስላሰ ስእሊ፣ ናይ ወዱ፣ ናይ ሰበይቱ፣ ናይ ገለ ፋሚሊ ኣልቡም እዩ ዝመስል፣ ኩሉ ስእልቶም ኣብ ላዕሊ ኣሎ። እቲ ጥራዝ፣ እቲ መጻሕፍቲ እሞ ኸኣ ኣብ ውሽጢ ክፍት ምስ ኣበልካዮ ክልተ ሰለስተ ናቶም ፋሚሊ ኣልቡም እዩ። ድሕሪኡ ኢኻ ኣብቲ ሳብጀክት ትኣቱ። እቲ ትመሃሮ ነገራት ድሕሪኡ ኢኻ ትረኽቦ። ሕጂ እዚ ኣምሓርኛ ዝምህረና ሰብኣይ ናይ ኣምሓርኛ መጽሓፍቲ ነይሩ። ዓሊ ነዛ መጽሓፍ ግንጽል ኣቢሉ ሃይለ ስላሰን ሰበይቱን ረኺቡ። በዛ ርሳስ ገይሩ ጠሾቕ ጠሾቕ ኣቢሉ ዓይኖም ኣንቲዕዎም እቶም ስእልታት። ሕጂ እዚ ስጋድ ጀበነት ይመጽእ ኣሎ። ርእይዎ ክጽለል ደልዩ፣ ጃኖ ሆይ ገለ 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 ኢሉ በቃ ዓቢዱ ዳይሬክተር ከይዱ ተዛሪቡ። ዳይሬክተር ከኣ ነዚ ቆልዓ ሒዙ ከይተንበርከኽ ዶ ገለ ኢሎም ሽዑ ነዚ መምህር ክቀባጥሩሉ በጃኻ ጦር ሰራዊት ተዘይጸዋዕኩ ይሄ ሽፍታ ከኣኹኑ ገለ ገለ ኢሉ ዓበርበር ኢሉ ቀባጢሮምሉ እንታይ ከም ዝገብሮ ይፈልጥን ዝሒሉ ዓሊ ካብኣ መሰስ ኢሉ መሊቑ ወፂኡ ኣብታ ቤት ትምህርቲ ኣይተመልሰን፣ ፈፂሙ ኣይተመልሰን። ሕጂ እቲ መፅሓፍቲ ኣይዋ እዚ ኣብ ቀረባ ዘላ እያ። እዚ ሓደ ካብቲ መፅሓፍቲ እዩ። ኩሉ መፅሓፍቲ ስእሊ ናይ ጃንሆይን ናይ ሰበይቱን ክህልዎ ኣለዎ ናይ ግድነት። እዚ ናቱ እዩ። ኣብዚ ከዓ እንድሕር ውሽጢ ኣቲኹም ናቱ ስእሊ እንደገና ኣሎ። ናይ ሰበይቱ ስእሊ ከዓ እንደገና ኣሎ። ዳሕራይ ኣብቲ ጉዳይ ትኣቱ። ዝኾነ መፅሓፍ ክፅሓፍ ከሎ ብከምዚ እዩ ዝጅምር ነይሩ። እዚ ናይ ኣባ ጋስፐሪኒ ኣብ ካምቦኒ ዝምህር ዝነበረ መምህር ዝፀሓፎ እዩ። የታሪክ ደሴት ይብል። የጠቅል ፈረስ ቀይ ባህር ድረስ ከኣሰፋ ይርጉ፣ እዚ ስድ እዩ። ከኣሰፋ ይርጉ ተዘጋጀ ይብላል። ናይ ጋስፐሪኒ መሲላትኒ ነይራ። ሓንቲ መፅሓፍ ኣላትኒ ከምኡ ናይ ኣባ ጋስፐሪኒ ዝፀሓፋ ከምኡ እያ። እዚታት ክንርኢ ከለና ከዓኒ ኣምሓርኛ ክንምሃር ዶ ወላ እቲ ካልእ በቃ ሸውሃትካ ይዓፅወልካ ኣይንመሃሮና ነይርና። እዚኣ እምበኣር ካልኣይቲ ኣብነት እያ። ዝኾነ ነገር ክትቃወሞ ከለኻ ከም ገለ ኢሉ ይግንፍል እዩ። ብገለ ጌርካ ትገልጾ ኢኻ። ዓሊ ነዚ ስእሊ ብምብልሻው ክገልጾ ደልዩ። ካልእ ሰብ ከኣ ነናቱ መገዲ ገይሩ ይገልጾ። ግን ኣፍካ ኣይትሕዝን ኢኻ ኣብ ቅድሚ ዓመጽ። እሞ ሎሚ ናይ ኢሳያስ ስእሊ ከምኡ እንተዝግበር እንታይ ምመጸ ነይሩ? እቲ ዝነበረ ባህሊ ኣብቲ ግዜና ዝኾነ ዓመጽ ብዝኾነ ነገር ጌርካ ክትገልጾ ኣለካ እምበር ሱቕ ኢልካ ኣፍካ ሓቲምካ ኣይክየድን እዩ ነይሩ። በብዓቕምና ዝንኽእላ ንገብር ነይርና። ሕጂ ብታ ማዘር ኢንድያ ክመልሰኩም። ብጣዕሚ ጥዕይቲ እንዳ ብጣዕሚ ሃይማኖተኛታት ብርቱዓት ሰባት እዮም ነይሮም እቶም ቤተሰባ። ሓዋ ንእሽተይ ነይሩ፣ እቲ ቤት ትምህርቲ ይርእዮ ነይሩ እዚታት። ግን ቆልዓ ስለ ዝኾነ ሓንቲ ክገብር ኣይክእልን እዩ። ደሓር ሓው ብኡ መፂኡ፣ ካብ ወፃኢ ገለ እዩ ዝቕመጥ ነይሩ፣ ይመፅእ ኣሎ ንዑ ነጊርዎ። ሞት መሳርዒ ዝመስል ማሻኣላህ ጥዕናን ገለመለን ካልእ ነገር እዩ፣ ንቤት ትምህርቲ መፅእ ኣሎ። እዚ ወዲ ሓዉ ሒዝዎ፣ እቶም ከምኡ ዝገብሩ ዘለዉ ተማሃሮ ነዛ ሓፍትኻ ዘሸግርዋ ዘለውስ ኣርእየኒ ኢልዎ። ኣብቲ ክፍሊ ዳይሬክተር ሓተተ፣ መምህር ሓተተ፣ ኣብ ኩለን ተን ክፍሊ ዝነበራ ወፂኡ እዚ ይብሎ። ንዓ ኢሉ ስሒቡ ብቡኛ ብገለን ገይሩ ይሰርዖም። ደገ ኣውፂኡ ኣልፍዕ ኣቢልዎም። እቲ ድፍረት ስለ ዝተሰምዖ ብኢዱ ተሳሂልዎም። ካብኣ እታ ቆልዓ ሰላም ረኺባ፣ ንሳቶም እውን እቶም ሜሪ መሃበት ዝብሉ ዝነበሩ ከማን ዘፍ ኢሎም። እሞ ሕጂ እቶም ቀረባ ቤተሰብኩምን ዋላ ዘይቀረባ ዜጋታት ናይቲ ሃገርኩም ክብደሉ ከለዉ እንታይ ትገብሩ? ኢድኩም ትሕውሱ ዲኹም? ስጉምቲ ትወስዱ ዲኹም? ወይስ ኣጽቂጥኩም ስቕ ትብሉ? እዚኣ እውን ምሕሳብ ዘድልያ ስለ ዝኾነ ንሕሰበላ። ሕጂ ብቲ ሓደ ህዝቢ ሓደ ልቢ ኣብኡ ክመጽእ፣ ኣብነት ናቱ ከዓኒ ብላታ ጃብር ክጠቕሰልኩም። ብላታ ጃብር ውሩይ ሰብኣይ እዩ ነይሩ ኣብ ዓሊ ግድር። ኣቦ ስዉእ ዶክተር ያሕያ ጃብር። ዶክተር ያሕያ ጃብር ምስ ኣረጋይ ሃብቱ ዝተሰወኡ ክልተ ዶክተራት ዝነበሩ ኣብቲ ግዜ ንሳቶም እዮም። ውሑዳት ካልኦት ነይሮም መስለኒ፣ ግን ንሳቶም እቶም ናይ መጀመርያ ስዉኣት ዶክተራት። ብላታ ጃብር ውሩይ እዮም ነይሮም ኣብ ምሉእ ሃገር። ክንደይ ሽግር ርእዮም እዮም ብሰንኪ ዝወዶም። ምስ ተሰውኡ ከይተረፈ ኣሲሮም ስለ ዓዲ ቀይሕ ሰዲዶሞም፣ ምእንቲ ዘመድ ዘይብሉ ሰብ ዘይብሉ ዓዲ ክሳቐዩ ኢሎም ንዕኡን ካብ እንዳ ኣቦይ ገላይዶስ እውን ሓደ ክልተ ሰባት ሒዞም ኣብ ዓዲ ቀይሕ ዳጒኖሞም ነይሮም። ዳሕራይ ብዋስጣ ናይ ሰብ ለሚንካ ገለመለ ወፂኦም። ኤኒወይ ብላታ ጃብር ብጣዕሚ ኢንላይተንድ ሰብ እዮም ነይሮም። ብጣዕሚ ሃይማኖተኛ እዮም ከዓኒ። ግን እዚ ሃለውለው ሱፐርስቲሽን ገለ ኣይኣምኑን እዮም ነይሮም። ሕጂ ሓደ ግዜ ኣብ ዓሊ ግድር ካብ ሓደ እንዳ ስጋ ናይ ክርስትያን ስጋ ገዚኦም ክኸዱ ሓደ ቆልዓ ርእይዎም። ሕጂስ ገሪምዎ፣ ልሙድ ኣይኮነን ኣብቲ ግዜ እቲ ስጋ ትፈልጡ እንዲኹም። ኣብ ዓድና ጥራሕ እዩ ከኣ ከምኡ ነይሩ ስጋ እስላም ስጋ ክስታን ባይ ዘ ወይ። ኣብ ሙሉእ ዓለም ካልእ የሎን፣ ኣነ ኣይረኤኹን። ኮሸር ደይ ኮሸር ኣብዚ ይሁድ ዘለዎ ቦታ ይበዝሕ እዩ። እቶም ኣስላም እውን ኮሸር ይብሉ እዮም። ሓላል ድዩ ሓላል ኣይኮነን ገለ ይብሉ እዮም። ግን ከምዚ ናይ ዓድና ቤት ምግቢ ናይ ክርስትያን፣ ቤት ምግቢ ናይ ኣስላም፣ ቤት ስጋ ናይ ክርስትያን ናይ ኣስላም ከምኡ ኣብ ሙሉእ ዓለም ዝዘርኩ ኣነ ርእየ ኣይፈልጥን። ኣባና ጥራሕ እዩ ዘሎ። እዚ ከኣ ናይ ምድሪ ሓበሻ ባህሊ እዩ። ሕጂ ብላታ ጃብር ስጋ ገዚኦም ክወፁ ምስ ረኣዮም ሓደ ቆልዓ ኣብላ ኣሎ። ኣቦየ ጃብር ስጋ ክስታን ልዛባሃላ ኢሉ። ኣቦይ ጃብር ናይ ክርስትያን ስጋ ገዝእ ኣሎ ኢሎም። ሕጂ ከምዚ ኢሎም ጠሚቶሞ፣ ጊስ ቤትኩም ኣስእሎም ኢሎም። ኪድ ንገዛኹም ንገሮም። እዛ ዘረባ እዚኣ ሕጂ ክሳብ ንሕና ክንዓቢ ከለና ሓደ ስቕ ኢሉ ሃለውለው ዘረባ ዋላ ዘይጥዕመካ ዘረባ ክትሰምዕ ከለኻ ኪድ ንገዛኻ ንገሮም ትብል። ንገር፣ ኪድ ኣውሪ፣ ሕመ፣ ተዛረብ፣ ሰዋት ከም ማለት እዩ። እዚ ሓደ ካብቲ ናይ ብላታ ጃብር ኩልና ንዝክሮ እዩ። በዓል ብላታ ጃብር እምበኣር ኣብቲ ግዜ እቲ ካብቶም ምሁራት ዝበሃሉ ዝነበሩ ቤተሰባት እዮም። በዓል እንዳ ገላይዶስ፣ በዓል ንሶም ኢልካ፣ እዚኦም ካብ ቤጁክ ተወሲዶም ኣብዚ ናይ ዓሊ ግድር ክሰርሑ ክኢላታት ኢንተሌክቹዋልስ ተባሂሎም ተመሪጾም ዝኸዱ እዮም። ኣካውንታንትስ፣ ማኔጀርስ፣ ገለመለ ኮይኖም ዝኸዱ እዮም። ኣብኡ ወሊዶም ዘሚዶም። ኣስማት ክጥቕሰልኩም እዮም ሕጂ ካብዞም ቤተሰብ እዚኦም ዝወፁ ኩልኩም ትፈልጥዎም ኢኹም። እድሪስ ገላይዶስ ካብቶም መስረትቲ ናይ ተጋድሎ ሓርነት ኤርትራ ዝነበረ፣ ደሓር ከኣ ናይ ኮንስቲቱሽን ኮሚሽን ኣባል ዝነበረ ስዉእ ያሕያ ጃብር፣ ዑመር ጃብር፣ ሓፍቱ ዛህራ ጃብር፣ ጃብር ሰዓድ፣ እንዳ በዓል ዓብደረቂብ፣ በዓል ገለ ዝበሃሉ መዓት እዮም። ኩላቶም ከኣኒ ታሪኽ ዘለዎም ኣብቲ ሰውራ፣ ጽፉፋት ሃገራውያን። እዚኦም ሕጅስ ሓደ ልቢ ሓደ ህዝቢ ኣይበሉን። ፈጺሞም ከምኡ ይበሉን። ኤርትራ እዮም ዝብሉ ነይሮም። ጭርሖታት ኣይነበረን፣ ብግብሪ እዩ። ደቆም ኣዕብዮም ብሃገራውነት ስለ ዘዕበይዎም ኩሎም ኣብቲ ሰውራ ይካፈሉ ነይሮም። እዚ ሓደ ካብቲ ኣብነታት ዘይዝከር ናይ መጀመርያ ሰውራ ክጅምር ከሎ ዝነበረ ኣብነታት እዩ። ስለዚስ ብላታ ጃብር ዘክሮም፣ ሓደ ህዝቢ ሓደ ልቢ ከምዚ ሕጂ ጭርሖ ከይከነት ከላ ብግብሪ ዝሰርሑላ ዝነበሩ ሰብኣይ እዮም። እሞ ሕጅስ ኣብነት ናይ ብላታ ጃብር ዲና ንወስድ ኣብቲ ሃገራውነት ወይስ ናይዞም ሓደሽቲ ምጻእ ትግራይ ትግርኚ፣ ኣጋዝያን፣ ኣስላም፣ ክስታን፣ ኣውራጃ፣ ጅኒ ዕፍሪት እንዳበሉ ፋሕ ዘብልዎ ዘለዉ ነቲ ህዝቢ ናቶም ኣብነት ዲና ክንወስድ ወይስ ናይ ዝጠቕሰልኩም ዝነበርኩ ኣብነት? ብዙሓት ኣለዉ ከምኡ። እሞ ሕሰቡላ እዚኣ እውን። በዚኣ ገይረ ከዘኻኽረኩም ዝደሊ ሎሚ እንታይ ዓይነት መልሲ ኢና ንረክብ ዘለና ካብቶም ደገፍቲ ናይቲ ስርዓት? ሰብ ተኣሲሩ ቤትኩም ኣስእሎም፣ ኪድ ገዛኹም ንገሮም። ከምዝን ከምዝን ዓመፅ ተገይሩ፣ ኪድ ገዛኹም ንገሮም። ከምኡ ዓይነት መልሲ ኢና ንረክብ ዘለና። ኣይግድሰንን እዩ፣ ሓንቲ ኣይኮነን፣ ኣይምልከተካን እዩ። ኣይትዛረበሉ፣ እንተዛሪብካሉ ከኣኒ ክጸልኣካ እየ፣ ከኽፍኣካ እየ፣ ከጸልመካ እየ፣ ክዝልፈካ እየ፣ ክደፍረካ እየ፣ ዝኾነ ነገር ክገብር እየ። ስለምንታይ ከምኡ ገብሩ ኣለዉ? እዚኣ ትገልጸልኩም። ንዕድሜኻ ክነውሕ ኸኣ ዝብል ዘሎ ህዝቢ ፈፍርቂ ዕድሜ ምሃበካ ነሩ ብዘይ ቀልዓለም ድከኣል ተትኸውን። ንዓኻ ድወዳደረካ ሓደ ኢየሱስ ክርስቶስ ጥራይ እዩ። ካልእ ዋላ ሓደ። ዓወት ንሓፋሽ። ሕጂ እምበኣር ኣብ ሕጊ እንዳባ ክወስደኩም። ሕጊ እንዳባ ሞደርን ከምዚ ናይ ሎሚ ግዜ ሊበራል ዴሞክራሲ ገለ ዝኣምን ሕግታት ኣይነበረን። ግን ኣብቲ ግዜ ዝነበረ ባህሊ ይኹን እቲ ናይ ኢኮኖሚ ሲትዌሽን ዝነበረ የካይዶም ነይሩ። ፍትሒ ከኣኒ መሰረቱ እዩ። ኣብ ፍትሒ ዝኣምን እዩ፣ ኣብ ስምምዕ ዝኣምን እዩ። ሓደ ቃል እንድሕር ተዋሂቡ ዝኽበር፣ በቲ ሽዑ ዝነበረ ኖርማል ዝበሃል ነገር ብኡ መሰረት ዜጋ ኩሉ መሰሉ ዝሕለወሉ ዝነበረ ኣገባብ እዩ። ሕጂ ምስቲ ባህሊ ተተሓሒዙ ዝመጽእ ከኣኒ በርጌስ ዝብል ቃል ኣሎ። በርጌስ እምበኣር ትርጉማ ክገልጸልኩም። እዞም ሮማ ዝኸድኩም ሰባት ቪላ ቦርጌሲ ዝበሃል ናይ ቱሪስት መብጽሒ ዓቢ ቪላ ኣሎ። መዓት እዚ ፋውንቴንስ፣ ጋርደን፣ ገለመለ እንታይ ዝኣመሰለ ጽቡቕ ቦታ እዩ ክትርእዮ መዓልቲ እዩ ዝወስደልካ። እታ ቦርጌዘ ትብል ዘላ እታ በርጌስ እያ። ቦርጌዘ ይብልዋ ዝነበሩ ንሕና በርጌስ ጌርናያ። ኣብ ግዜ ኮሙኒዝም ብርጅዋ ተቐይራ። ብዓረብ ብርጅዋዚ ትበሃል፣ ንሕና እውን ብርጅዋ ንብል ብትግርኛ። ኣብ ኩሉ ዓለም በጺሓ፣ ኣብ ኩሉ ቋንቋታት ተተርጒማ እያ። እታ መሰረታ ግን ቦርጌዘ ትብል ቃል ናይ ጥልያን ዝነበረት እያ። ቦርጌዘ ማለት እምበኣር ሚድል ክላስ፣ ማእከላይ ደርቢ፣ እቲ ገዛኢ ደርቢ ዘይኮነ፣ እቲ ርሂጸ በላዕ ንኻልእ ዝግብር ዘይኮነ፣ እቲ ማእከል ዘሎ ቁሩብ ሲቪላይዝ ዝኾነ ከተማ ዝረኣየ እቲ ሚድል ክላስ ጥራሕ እዩ ከምኡ ክኸውን ዝኽእል። ኣዘራርብኡ ቁሩብ ምዕብል ክብል ከሎ፣ ቁሩብ ቀለም ዝቐሰመ ሰብ ክኸውን ከሎ ኣፈንዲ ይበሃል ብዓረብ። ኣብቲ ናይ ግዜ ጥልያን ከኣኒ ቦርጌዘ ይበሃል። ስለዚ እቶም ናይ ፖሊስን ናይ ጸጥታን ሓይልታት ዲቪዛ፣ ዩኒፎርም ይኽደኑ እዮም። እንተ ደኣ ክስልዩ ደልዮም ወይ ተሓቢኦም ክተሓዋወሱ እንድሕር ደልዮም፣ በርጌስ ዝተኸድነ ወተሃደር ከማን ንብል፣ ወይ በርጌስ ዝተኸደኑ እንድዒ ወተሃደራት ይመስሉ፣ ግን በርጌስ እዮም ተኸዲኖም ነይሮም ይበሃል። ሕጂ እዚ ንምትላል ወይ ንምስላይ ተባሂሉ ዝግበር ዝነበረ እዩ። ወይ ከኣ ካብ ስርሖም ወጻኢ ክኾኑ ከሎ እቶም ዝፍለጡ፣ ምኽንያቱ ከተማታት ንኣሽቱ ስለ ዝኾነስ መን መን ምዃኑ ኩሉ ፈልጦ እዩ ነይሩ። መሲልካ መሲልካ እንታይ ኣምጻእካ እንድዩ? እንታይ ከምጽእ እየ ደልየ? ንሕና በርጌስ ኢና፣ ሲቪል ኢና፣ ወታደራት ኣይኮናን። ስለዚ ጠባይ ናይ ወታደር ንወታደር ንገድፎ፣ ንሕና ከም ሲቪል ክንሓስብ ኣለና። ባህርያትና ናይ ሲቪል ክኸውን ኣሎ፣ እንገብሮ ነገር ከኣኒ ናይ ሲቪል ዜጋ ዘቐደመ ክኸውን ኣለዎ። መንግስቲ ምስ ዜጋ ክተፋነን ከሎ ክትዓርቆ ተኽኢልካ ኣብ ፍትሒ ተመርኪስካ ክትዓርቆ ትፍትን ጽቡቕ እዩ። ግን እንድሕሪ ምድፍፋእ መጺኡ እንተ ደኣ ዜጋ ጨፍሊቕካ ምስ መንግስቲ ኣይትስርዕን ኢኻ። መንግስቲ ናትካ ስለ ዝኾነ፣ ሰራሕተኛ ናትካ እዩ። ከምዚ ሰራሕተኛ ቆጺርካዮ ክቕጥቅጠካ ከሎ ስቕ ኣይትብልን ኢኻ፣ ትሰጎ ኢኻ። እቲ መንግስቲ እውን ከምኡ ቅጥቅጠካ ክጅምር ከሎ ክትሰጎ ክትክእል ኣለካ፣ ክትቅይሮ ክትክእል ኣለካ። ምኽንያቱ ናትካ ሰራሕተኛ እዩ፣ ጎይታኻ ኣይኮነን። ከምቲ ናይ ቀደም ዝነበረ እዞም እቕጣዕይን ፊውዳል መሳፍንቲ ከምኡ ኣይኮነን። እቶም መሳፍንቲ ግን ኣምላኽ ኣምጺእና፣ ኣምላኽ ሂቡና እዚ ስልጣን ክንሕልዎ ኢና ብዝኸኣልና መጠን እዩ ዝበሃል ነይሩ። ሕጂ ግን ከምኡ ኣይኮነን። እዚ ተሓሊፉ እዩ። ኣብ መበል 21 ክፍለ ዘመን ግዜኡ ሓሊፉ እዩ። ወላ ኣብ ታሪኽ ከማን ክትሰምዖ እንከለኻ ሕጅስ ይዝግነካ፣ ፈጺምካ ኣይትቕበሎን ኢኻ እቲ ዓመጽቲ። እሞ ሓደ ሃገር ንዜጋ ኣሕሊፉ ዝህብ እንድሕር ኮይኑ፣ ብዝኾነን ብዘይኮነን ምስ መንግስተይ እየ ኣነ ዝብል እንድሕር ኮይኑ፣ እታ ሃገር ብዙሕ ተስፋ የብላን። ነጻነት ክትሕሉ ኣይትኽእልን እያ። ዜጋ ነጻነት ናይ ከምኡ ዜጋ ክሕሉ እንድሕር ዘይክኢሉ፣ ድኽመት ኣሎ ኣብቲ ሃገር። ኣብቲ መሰረት ኣሰራርዓ ናይቲ ሃገር፣ ኣብቲ ዘሎ ስርዓት ጌጋ ኣሎ ማለት እዩ። እዚ ጌጋ እዚ ከኣኒ ንድሕሪት ጎሰካ፣ ንድሕሪት ይደፍኣካ፣ ይጭፍልቐካ ደኣ እምበር ኣየማዕብለካን እዩ። ስለዚ ኣነ ወይ እቶም ከማይ ዝመስሉ ሰባት እንታይ ኢና ንጽበ፣ እንታይ ኢና ንምነ ካብቶም ካልኦት ዜጋታት? ዜጋታት ክኾኑ፣ በርጌስ ክኾኑ፣ ናይ ሓቂ በርጌስ ሃገራውያን ሲቲዘን ክኾኑ፣ ኩሉ እቲ ዜጋ መዓየ መሰል ስለ ዘለዎ ከም ዜጋታት ክሓስቡ፣ ምስ ዜጋ ከምኦም ክደናገጹ። ምኽንያቱ ሎሚ ምስ ዜጋ እንተዘይተደናገጽካ ጽባሕ ንግሆ ተርታኻ ክትመጽእ ከላ ምሳኻ ዝደናገጽ ክውሕድ ይኽእል እዩ። ግን ከኣ እንታይ ይበላሽዩና ዘሎ መስለኩም? እቶም ቅድሚ ሕጂ ኣብ በደልን ኣብ ገለን ዝነበሩ ሰባት ኣይተቐጽዑን። መንግስቲ ልወጥ፣ ካልእ መንግስቲ መጽእ፣ ኣብኡ ሰሪሮም ከኣ ይመጹ፣ ይጭቁኑኻ ምስቶም ጨቆንቲ። እቲ ናይ ቀደም ናይ መሳፍንቲ ናይ ጭቆና ባህሊ ሒዙ ዝመጸ ሰብ፣ 2 ዓመት ተጋዲለ ወላ 10 ዓመት ተጋዲለ ብዘየገድስ፣ እቲ ባህሉ ስለ ዘየጽፈፎ፣ እንደገና ከም መስፍናዊ ኮይኑ ክገዝኣካ ይፍትን። እዚ ባህርያት እዚ ንዓና ንድሕሪት ደፊኡና ዘሎ። እቲ ዜጋ ከኣ ነዚ ተረዲኡ ክንዲ ዝቃለሶ ሓንጎፋይ ኢሉ ይቕበሎ፣ የጣቕዓሉ። ኣነ ንመንግስቲ ከምዝን ከምዝን ትገብር ኣላ፣ እዚ ጌጋ እንድሕር ኢለስ፣ እንተኽኢልካ ሓግዘኒ፣ ምሳይ ደው በል። እንተዘይከኣልካ ከኣኒ ንዓይ ኣይትማዓተኒ። ንስኻ ኣጽቂጥካ ክትሓልፍ ደሊኻ፣ ኣነ ኣይጽቅጥን እየ። ሓላፍነት ናይ ዜጋ ኮይኑ ስለ ዝስምዓኒ። ስለዚ ኣየናዩ እቲ ክብረት ዘለዎ? እዚኣ እውን ዓባይ ሕቶ እያ። ነፍሲ ወከፍ ባዕሉ ይመልሳ። እቲ ዝምረፅ ዜጋ ድፋያን ዜጋ እዩ። በደል እንዳረእየ ሱቕ ዘይብል። ወላ ዓይኒ ጃንሆይ ኣብ ስእሊ ምንቋር እዚኣ ከማን ዲፋያንስ እያ። ሓሳብካ ትገልጸላ፣ ኣንጸርጽሮትካ ትገልጸላ እዩ። ሰላማዊ መግለጺ እዩ እዚ። ከምኡታት ዝገብር እውን የድሊ። እዚ እቲ መሰረታዊ ነገር እዩ፣ ኣብ ካልእ ከይበጻሕካ። ኣብ መጨረሻ ክብሎ ዝደሊ፣ እዚ ንቕሓት እዚ ብጣዕሚ የድልየና ስለ ዘሎ፣ ተገዲስና ክንሓስበሉን መራግጽና ከነለልን ከነጽፍፍን ከድልየና እዩ። ከምኡ እንተዘይገበርና፣ ኩሉ ግዜ ዘዝመጸ እንዳጨፍለቐና፣ እንዳዓመጸና፣ እንዳበደለና ክንከይድ ኢና። ንሕና ኸኣ ኡይ ንብል ኣብ ገዛእ ሃገርና። ደቂ ሃገር ኡይ ይብሉ። እቶም ከምኦም ደቂ ሃገር ከኣኒ ኡይ ኣይትበሉ፣ ስቕ ኢልኩም ተቐጥቀጡ ይብሉኻ። ከምቲ ሰኽራም ሰብኣይ ኣዲኦም ክቕጥቅጥ ከሎ እቶም ቆልዑት ዓቕሚ ስለ ዘይብሎም ብጎኒ ኮይኖም ስቕ ኢሎም ዝጥምቱ ዝነበሩ፣ ከምኡ ኮይኑና። እዚ ጠባይ እዚ ምስ ኣልገስና ኤርትራ ሰላም ክትከውን እያ። ነጻነት ክትጎናጸፍ እያ። ዜጋ ከይፈርሀ ኣብ ዓዱ ከቢሩ ኮሪዑ ክነብር እዩ። እዚ ፈጺመ ጥርጥር የብለይን ኣነ። ግዜ ይወስድ ይኸውን፣ ንረክበሉን ኣይፈልጥን፣ ግን ውዒሉ ሓዲሩ ነዚ እቲ ቃልሲ፣ ምእንቲ እዚ እቲ ቃልሲ፣ ምእንቲ ነጻነት ዜጋ እዩ። ካብኡ ተሪፉ ኣነ ካብዞም ትሰምዑ ዘለኹም ዝያዳ ኣጉዶ የብለይን ኣብቲ ዓዲ፣ ዝያዳ ጥቕሚ የብለይን። እቶም ከምኡ ዝገብሩ ዘለዉ ሰባት ግን ከምዛ ዓጽሚ ኣብ ክሳዶም ደው ክብል እየ ክሳብ ዘለኹ። እቶም ካልኦት ከኣ ንኸምኡ ዓይነት ጠባያት ከተጥርዩ ተስፋ ገብር። ጌጋ እንዳርኢኹም ሱቕ ዘይምባል። ኤርትራ ክሓልፈላ እዩ፣ ክርህዋ እዩ። ተስፋ ከይትቆርጹ፣ እዚ ርሓ ደርሆ ይመስክር። በዚ ክውድእ ተማሒርኩም ኣለኹም።